ዝኸበርክን ኣሕዋተይ፣ ከመይ ቀኒኽን? ስመይ ኤደን ይበሃል። ሎማዓንቲ ከዓ ስፔሻል ዝኾነት ቪድዮ ሒዘልክን መፅእ ዘለኹ። ብዙሕ ግዜ ስለ ተሓተኒ ማለት እዩ፣ ብዛዕባ እዚኣ ዝገብራ ዊግ ማለት እዩ። ንዓኻትክን ኢለ ሓዳሽ ገዚአ ማለት እዩ። ካብ መጀመርያ ከመይ ገይረ ከም ዝገበርኩዋ ክርእየክን እየ። ግን ከምቲ ዝበልኩኽን ኩሉ ግዜ ኣነ ክገዝእ ከለኹ ሰንቲቲክ እየ ዝገዝእ ማለት እዩ። ሂዩማን ሄር ኣይጥቀምን እየ። ናይ ሂዩማን ሄር ነጊረክን ነይረ፣ እዚአን ሂንዲ ማለት እዩ። ስፔሻሊ እተን ናይ ሂንዲ ትገዝኣ ማለት እዩ። ንናተን ኣምላኽ ኣለወን። ሽሙ ጽንሕ ናይ ጉግል ገይረ ክነግረክን እየ። ንዕኡ ሳክሪፋይስ ይገብሮ ጨጉረን ማለት እዩ። ሽዑ ይላጸያ። ሓደ ሓደ ግዜ ይላጽይወን፣ ሓደ ሓደ ግዜ ከዓ ብኢዶም ከምዚ ገይሮም ይነጽይወን። ቅድሚ ሕጂ ዝረኣኽዋ ቪድዮ ነይራ፣ ተስካሕክሕ ማለት እዩ። ያ፣ ሶ ማለት ብኸምኡ ምኽንያት ኣይገብርን እየ። ምኽንያቱ ናይቲ ሰብ ኩሉ ናቱ ብስጭት ዋላ እቲ ኣምልኾ፣ እቲ ንኣምላኽን ዘምልኾኦ ገለመለ እቲ ኤነርጂ ናተን ናባኻ እዩ ዝሓልፍ። ሶ ክትጥንቀቕ ኣለክን ማለት ናተይ እምነት እያ እዚኣ ማለት እዩ። ሶ ናይ ግድን ደይኮነስ ጥራይ ክትፈልጣ ስለ ዝደለኹ ኾነ። ኤኒወይ፣ እዚ ትሪኦ ዘለኽን ሰንቲቲክ እዩ። ልክዕ ናይ ሓበሻ ሕብሪ፣ ናይ ሓበሻ ጨጉሪ ዝመስል ማለት እዩ። ኦን ፐርፐስ እየ ከም ዝገዝእ። ድሕረይ ተደሊኻ ትዝርግሖ ገለ ትኽእል ኢኻ። ሓፂር እዩ፣ ነዊሕ ኣይኮነን። ልክዕ ናይ ሰብ ጨጉሪ ዝመስል ማለት እዩ። እዚ ከዓ ናይ ግድን ግበራ ዊግ ገለ ገለ ማለት ኣይኮነን፣ ግን ሓደ ሓደ ግዜ ኣሎ ጨጉርኻ ዝኣብየካ መዓልቲ ኣሎ። ምሻልከ ደይብርሃካ መዓልቲ ኣሎ። ወይ ቁሪ ኣትወካ ርእስኻ ፍሽፍሽ ይብለካ እሞ መኽደኒ ኮነካ ከም መንዲል ማለት እዩ። ሶ ብኸምኡ እየ ኣነ ዝጥቀም። ደገ ክወፅእ ከለኹ ኩሉ ሻዕ ጨጉረይ ዝገብር፣ ፊልም ክገብር ከለኹ ከምዚ ወይ ገለ ስፔሻል ነገር ክህልወኒ ከሎ እየ ዊግ ትገብር ማለት እዩ። ሶ ናይ ግድን ግበራ ማለት ኣይኮንኩን። ኣርኣያ ናይ ዊግ ገለ ክኸውን ኣይደልን እየ። ኩሉ ግዜ ተፈጥሮኣ ስፔሻል ሓበሻ ጓል ማለት እዩ፣ ብናተይ ማለት እዩ። ከምዚ ምምካሕ ገለ ደይኮነስ ብጣዕሚ ይኹን ጽቡቓት እዩ፣ ጨጉርኽን ጽቡቕ እዩ ገለ መለ። ሶ እቲ ናቹራል ሲ ብኡ ክትከዳ እየ ዝደሊ ኣነ ማለት እዩ። ምኽንያቱ ኩላትክን ሽኮርናታት ተፈጥሮኽን ማለት እዩ። ኩሉ ነገርክን ጽቡቕ፣ ጨጉርኽን ጽቡቕ፣ ኩሉ ነገር ዋላ ውንጭርጭር ተይልክን ከማን ኩሉ ግዜ ጽቡቓት ስለ ዝኾንክን፣ you know፣ ኩሉ ግዜ ናቹራል ክትኮናለይ እየ ዝደሊ ማለት እዩ። ብዝተረፈ ግን ከምዚ ናተይ ተደሊኽን ኣብ ክስታይ ኣለክን፣ ኣብ ሬጉላር ምሻሎ ዳዊት ገለ ዝሸጦ ከምዚ ቢዩቲ ሳፕላይ ኣብኡ ኣለክን፣ ሰንተቲክ ኢልክን ትሓትኦም ማለት እዩ። ብጣዕሚ ሕሱር እዩ። ካብ 40 ቅርሺ ንታሕቲ እዩ ኩሉ ግዜ ዝሽየጥ፣ ካብኡ ንላዕሊ ይውስኽን እዩ። ሶ እዚ ትሪኦ ዘለኽን ካብዞም ጨጉሪ ሽም የብላን፣ ሶሪ፣ ኣጋጣሚ ኖርማል እያ ነይራ ማለት እዩ። ዳሕረይ ምስ መረፅኳ ባኮ ኣላ ንዓ ይቡኒ ማለት እዩ። ኩሉ ግዜ ክገዝእ ከለኹ B1 እየ ዝገብር ሕብሪ ማለት እዩ፣ ጸሊም ብላክ 1 ማለት እዩ። እቲኣ ኣነ ዝገብራ ኤግዛክትሊ ተደሊኽን። ብዝተረፈ ከመይ ገይረ ከምዚ ከም ዝገበርኳ ከርእየክን እየ ማለት እዩ። ክቡራት ኣሕዋተይ፣ ከምቲ ኩሉ ግዜ ዝሕብረክን ማለት እዩ፣ ኣነ ዝገብሮ ዊግ ሂዩማን ሄር ኣይኮነን፣ ሰንተቲክ እዩ ማለት እዩ። ብፍላይ ሓንቲ ኣላ ኩሉ ግዜ ዝገብራ፣ ንስኻትክን ተሓታኒ። ሶ ንዓኻትክን ኢለ ሓድሽ ገዚአ መፅአ ማለት እዩ፣ ከርእየክን ኢለ። ከምዚኣ ትመስል። ናይ ብሓቂ ጨጉሪ ናይ ሰብ እዩ ዝመስል ማለት እዩ። ንሱ ከዓኒ ናይ ግድን ዊግ ክትገብራ ኣለክን ገለ ገለ ኢለ ፕሮሞት ክገብር ደይኮንኩስ፣ ሓደ ሓደ ግዜ ኣሎ፣ ግዜ ኣሎ። ወይ ቁሪ ይኸውን፣ ርእስና ንቆርር ወይ ገለ ከድልየክን ከሎ ማለት እዩ። ክትደልያ ከለኽን ኢለ እምበር ናይ ግድን ክትገብራ የብልክንን ማለት እዩ። ሶ እዚ ይመስል። ትሪኦ ዘለኽን። እቲ ጨጉሪ ናይ ሓበሻ ጨጉሪ እዩ ዝመስል። ኦን ፐርፐስ እየ ከምኡ ዝገዝእ ማለት እዩ። ወላ ሓንቲ ክስታይ የብልካን። እዚ ትሪኦ ኣለኽን ናይዚ ጻዕዳ ጻዕዳ ኮይኑ ኣሎ። ሶ መጀመርያ ንዕኡ ሜክኣፕ ክንገብረሉ ኢና፣ ንገጽና ዝመስል ማለት እዩ። ኦኬ፣ ክቡራት ኣሕዋተይ፣ ሶ ክስታይ ክጥቀም እየ ማለት እዩ። እዚ ከዓ ኮንሲለር ዝጥቀሙ ኣነ ማለት እዩ። ሶ ከምቲ ኩሉ ሻዕ ንገብሮ ኦኬ፣ ቁሩብ ገይረ ማለት እዩ። እዚ ርጉድ ስለ ዝበለ ከይባላሽወለይ ምእንቲ እዚአን ቀጠንቲ። ኣለኽን? ነዚ ቆርበት ናይ ርእስና ክመስል ምእንቲ ጽልም ዝበልና እንተኮይና ጽልም ዝበለ ንገብር፣ ከም ሕብርኻ ማለት እዩ። ገይረ ክርእየክን እየ። ሕጂ እዚኣ ፓርቲኩላር ዝገብራ እዚኣ ማለት እዩ ዊግ ክስታይ። ከምዚ እቲ ሌስ ናቱ ረቂቕ ኣይኮነን ማለት እዩ። ከምቲኣ ሓንቲ ዘርኣኹኽን ቅድሚ ሕጂ ሌስ ናቱ ረቂቕ ኣይኮነን፣ ኣብዚ ቁሩብ ትለይ ርጉድ በለ እዩ። ሶ ኣለኽን? ኦኬ። ሶ ገይረ ከርእየክን እየ ከመይ ገይረ ከም ዝጥቀመሉ። ኦኬ፣ ክቡራት ኣሕዋተይ፣ ከም ዝትሪኦ ዘለኽን ይመስል ማለት እዩ። ቅድሚ ሕጂ እቲኣ ዝነበረኒ ትሪኣ ነይርክን። ኣብዚ ቆኒነ በዚ ከ እየ ትሕዞ ነይረ፣ which is ከምኡ እየ ዝፈቱ ማለት እዩ። ናይ ብሓቂ ከመስል ሕጂ ምእንቲ ቅርጹ ማለት እዩ፣ ናይቲ ጨጉሪ ቅርጺ ምስቲ ናይ ገጽካ ክኸይድ ምእንቲ ቅርጺ ተትሕዞ ማለት እዩ። ደስ ድብለካ ከዓኒ እዚ ቀጥ ኣቢሉ እዩ ዝሕዘካ። ናይ ምሸት ጽቡቕ ኣለዎ። ካብቲ ሓንቲ ከማን እዚኣ ሞር ትምዕብል በቲ ድሕሪቱ ፕላስቲክ ገይሮምሉ። ሶ ናይ ብሓቂ ጨጉሪ ይመስል። ዩዥዋሊ ከምዚ ኢለ ይከይድ እየ ኣነ፣ ከምቲ ዝበልኩኽን የተሓሕዞ እየ፣ ግን ከምዚ ኢልካ ትከይድ ተደሊኻ ኸዓ ጽቡቕ ይኾነልካ ማለት እዩ። ሶ ከምቲ ብቐዳማይ ዝበልኩኽን ሂዩማን ሄር ጽቡቕ ኣይኮነን። ቢካስ እዘን ሂንዲ ርኢኽንአን ኣለኽን። ኣሎ ኣምላኽ ሽሙ ክነግረክን እየ ዳሕራይ ጉግል ገይረ። ሽም ኣለዎ እቲ ኣምላኽን ንዑ እየን ዝውፍዮ ጨጉረን ማለት እዩ። ኦኬ፣ ክቡራት ኣሕዋተይ፣ እቲ ጋድ ናተን ትሩፓቲ ባላጂ እዩ ዝበሃል። እሱ ከዓኒ ጋድ ናተን ማለት እዩ። ንዕኡ እየን ዶኔት ዝገብርኦ ጨጉረን። ያ፣ ካብ ንእሽተይ ክሳብ ዓባይ ነቲ ኣምላኽን ዶኔት ትገብርኦ ማለት እዩ። ሶ ከምቲ ብቐዳማይ ዝነገርኩኽን ክስታይ ይፈቱን እየ ኣነ። እዚ ሂዩማን ሄር ኣይገብርን እየ። ምኽንያቱ ብፍላይ እዚ ናይ ሂንዲ ጨጉሪ ዝመጽእ ማለት እዩ፣ ንኣምላኽን እየን ድውፍያሉ። ክነግረክን እየ እቲ ሽም ናይቲ ኣምላኽን ጉግል ገይረ ክነግረክን እየ። ገሊኤን ይላጸያ እየን ማለት እዩ። ደግሞ ንገሊኤን ይላጽወን፣ ንገሊኤን ከኣ ይነጽይወን ጨጉረን ማለት እዩ። ሕሰብኦ እሞ ክንምታይ ይቕንዘዋ? You know? ብጣዕሚ ኢኻ ትሓዝን። ሶ እቲ ኤነርጂ ናታተን እቲ ስቓይን ገለ ምእንቲ ከይለግበክን፣ እቲ ኣምልኾት ናተን፣ እቲ መልኣኸን ደምልኾኦ ኩሉ እቲ ሕማቑ ናባኻ መጽእ ዋላ ጸጽቡቕኻ ማለት እዩ። ሶ እንታይ ገድሽካ ናይ ሰብ ኤነርጂ ተሸኪምካ ትኸይድ ብኸምኡ ማለት እዩ። እቲ እዚኣ ትሪኣ ኣለኽን ከምዚኣ ማለት እዩ። ኣነ ዝፈቱ ማለት እዩ። ሰምታይምስ ከ ከምዚ ገይረ ቁንን ኣብሎ። ትሪኣን ኢኽን ከምዚ ገይረ እየ። ያ፣ ከም ድላይክን ማለት እዩ። ተደሊኽን ከዓ ትብልኦ ትኽእላ ኢኽን። ያ። እዚ ዓይነት ዊግ ማለት እዩ፣ ኣይብለልካን እዩ። ከርሊ ይከውን፣ ፍሉይ ዓይነት ዲዛይን እዩ ማለት እዩ። ናይ ብርቱዕ ጨጉሪ ሰብ ስለ ዝተሰርሐ ብዙሕ ኣይጠዋወይን እዩ፣ ግን ኣብ ከለኻ ከምዚ ጌርካ ተብሎ ትኽእል ኢኻ። ሶ ካልእ ከዓ ክብለክን ዝደለኹ ከዓ ኩሉ ግዜ ዊግ ክትገዝኣ ከለኽን ምስቲ ዊግ እንታይ ይመጽእ መሲልክን ናይ ዓይኒ ላሽ ይመጽእ ማለት እዩ። ሕጂ ንዓይ ተሪእኽና ንኾንክን ላሽ ገይረ ይፈልጥን እየ። ሕጂ ግን ብብዝሒ ርኢ ኣለኹ ሲ ዋላ እዘን ኣክተራት ናይ ዓድና እዚአን ቆልዑት ዋላ ነሰንሲ እዚ ላሽ ለሚደንኦ ማለት እዩ። ኣብ ዓለም ዝኸፍአ ነገር ላሽ እዩ ማለት እዩ። እዚ የብለክን ዘለኹ ኣነ ምፅ ምስ በለት ተጓሕፈ እየ ደጥዋ። እቲ ምኽንያት ክነግረክን እየ። ነዚ ኣብ ዓይንኻ ክተልግቦ ከለኻ ክስታይ ኣሎ ግሉ። ሕጂ እቲ ግሉ ኢንፌክሽን ዝገብረሉ ብዙሕ ሰብ ኣሎ። ክንደይ ሰብ ኣሎ ኣዒንቶም ኢንፌክሽን ገይረን ክንደይ ጸገም ዝረኸባ ማለት እዩ። እቲአን ፕሮፌሽናል ከይድክን ትገብራ ከዓ ላይክ ስለ ደይተልግሶ ይረስሕ ይረስሕ ምሽ ይድግል፣ ሽዑ ኢንፌክሽን ዓይንኻ ገብረልካ ማለት እዩ። ዓይንና ዝኸበረ እዩ ካብ ነብስና ማለት እዩ። ሶ ብዝተኻእለና መጠን ንዓና ንሓበሻ ኣየድልየናን እዩ እዚ። እዚ ትሪኦ ዘለኽን ኢንፌክሽን ካብ ግሉ ዝመፀ ማለት እዩ። እቲ መላገቢ ክንደይ ሰብ ኣሎ እሱ ደይሰማምዖ ማለት እዩ። ከምዚ ኢሉ ይቆስል ዓይንኻ ኣብ ምንቲ ምንታይ ማለት እዩ። ሶሪ ዝኸርኤክን፣ ኣም ሶሪ ክነግረክን ስለ ዘለኒ። እዚ ከዓኒ ዘን ፕሮፌሽናል ትገብራ ማለት እዩ። እዚ ከዓኒ ቢልድ ኣፕ ኮይኑ ማለት እዩ። ቢልድ ኣፕ ገይሩ ዳሕራይ ኢንፌክሽን ገይሩ ሲ ባክተርያ ከዓ ገይሩ ከምዚ ሓሳኹ ናይዚኣ ሰበይቲ ፓርቲኩላር ማለት እዩ። ሶ ከርእየክን ኢለይ። ኤኒወይ በጃኻትክን ብዝተኻእለክን መጠን ኣቮይድ ግበርኦ። ፅቡቅ ማስኬራ ኣሎ ዝተባህለ ፅቡቅ ዝበለፀ ግዜ ኣቢልክን ማስኬራ ክንግበራ ዳሕራይ ትላሽክን ኣይምላጥን እዩ። ኢንፌክሽን ከዓ ኣይትኾና ናብ ዝኩሉ ፀገም ኣይትወድቃን ማለት እዩ። You guys are beautiful, you know. ወላ ሓንቲ ነገር ኣየድልየክንን እዩ፣ ፅቡቃት ኢኽን። ጨጉሪ ከምዚ ገለ ተገበርናስ ቢዚ ኮንካ ገለ ሰምታይምስ እንተመሸጢ ትከይድ ገለ ግዜ ተዘይረኽብካ ገለስ ወላ ትገብር ዳሓን፣ it's okay። ኣነ ነጊረክን እየ፣ ፊልም ክገብር ከለኹ እየ ዝገብር፣ ካልእ መዓልቲ ክልሻዕ ጨጉሪ እየ ዝገብር። ቁሪ ፀቢቑ ተኮይኑ ከዓ የዕር እዩ፣ ቁሪ ተኮይኑ ርእሰይ ፍሽፍሽ ተይሉኒ ከዓ ወይ መንዲል ገብር ወይ ከዓ ድወፅእ ተኮይኑ ስፔሻል ገለ ተለኒ ከዓ ዝገብሮ ማለት እዩ። ሶ ብዝተኻእለና መጠን ኣቮይድ ንግበሮ። ዘይታት ንዓና የድልየናን እዩ፣ ምሳና ይከይድን እዩ። ከርእየክን እየ ክንደይ ኢንፌክሽን ድኾና ኣዋልድ ዝገይረን ማለት እዩ። ገሊኡ ካብ ከምዚ ጨጉሪ ናይ ሂውማን ሄር ዝስራሕ ኣሎ፣ ገሊኡ ገለ ኣሎ። ሶ በጃኻትክን ኣቮይድ ግበርኦ፣ we don't need it። ፅቡቅ ማስኬራ፣ ፅቡቅ ማስኬራ እያ ተኣኽለን። ማስኬራ ክንግብራ ቢልክን ታሴት ተገድሽክን። You know, I know ፅቡቅ እዩ፣ የፀብቐልካ እዩ ኣብ ስእሊ ገለ ክትወፅእ ከለካ፣ ግን እቲ ዳሜጅ ድገብረልካ ከ እንደገና ሓደ ሓደ ግዜ ከዓ ከምዚ ክቐልጦ ከለዋ ካ እቲ ጨጉሪ ናይ ናቹራል ይኸይድ ምሽ? ኩሉ ግዜ ከምኡ ክገብራ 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 እቲ ጨጉርካ ከዓ ይውዳእ ማለት እዩ፣ እቲ ናቹራል ስዑ። You know why? ብዝተኻእለን ማለት እዩ ኣቮይድ ክትገብርኦ ፈትና። ብዝተርፈ እዚኣ ጨጉሪ ክርእየክን ደልየ ኣውራ ዝመፀ ኩሎሚ ብዙሓት ኣሕዋተይ ተሓታኒ እዚ ሂውማን ሄር መሲሉክን ካበይ ገዚእክዮ ሂውማን ሄር ገለ ትብለኒ። ኖ፣ ሂውማን ሄር ኣይኮነን፣ ሰንቴቲክ እዩ። ኣብ ክስታይ የለክን ሽም ገለስ የብሉን። ከምዛ ዝረኣኽና እያ ትመፅእ። ነቲ ኣብ ማደላት ኣለዋ ንዐን ትርኢ ምሽ እዚኣ ፈትያ ገለ ትብሎ። ድሕሪ ከምኣ ልክዕ ኣውርድ ኣቢሎም ውቡኻ ባኮ ኣብ ባኮ እዩ ዝኣቱ። ሽም ገለ የብላን ስእሊ እዩ። ግን ከም ዝብለክን ዘለኹ ልክዕ ጨጉሪ ሓበሻ እዩ ዝመስል። ብጣዕሚ እየ ዝፈትዎ ኣነ። ቀደም ነይሩ ዝገብሮ ዝነበርኩ ከርእየክን እየ ፅንሕነ። ከርሊ እንድዩ እዚ ልክዕ ናይ ሓበሻ እዩ ዝመስል። ከምዚ ኣደይ ጨጉራ ነዊሕ ክስታዩ ከዓ ክብርትዕ መዓት እዩ። ምስ ተሓፅበት ዱር እዩ ዝኸውን። ሕጂ ልክዕ ከምኡ እዩ ዝመስል ክፅብቕ። ተሳኢና ግን ዳሕራይ ማለት እዩ። ሰንተቲክ እያ። ኩሉ ግዜ ክትኣርግ ክትኣርግ ሓሓድሽ ሓሓድሽ ገዝእ ከምዚኣ ማለት እዩ። እቲ ሓንቲ ሕጂ ተጓሒፋ ማለት እዩ። በቃ እዚኣ ከዓ እርግ ክትብል ከላ ከዓኒ ካልእ ከዓ ትገዝእ ማለት እዩ። ክቡር ካ ኣይኮነን። ከምዚ ኣሽሓት ሂበን ሂውማን ሄር ዝገዛእ እዚ ካብ 30 ቅርሺ ይበዝሕ ድዩ? ከቢሩ ተተባሃለ ሳምታይምስ 39 ገለ ይበፅሕ ማለት እዩ። ተሲ ካብኡ ንላዕሊ ኣይከብርን እዩ። ሶ ብዝተኻእለክን መጠን ኣቮይድ ሂውማን ሄር። እዚ ከዓ ዝላሽ ኒው በልኦ፣ ኒው በልኦ። እንደገና ከዓ ኣልግስ ተቢለ ንዋኻ ሽል ብላ ሪእኽና እንደለኹ ያ ማለት ሲ ናቹራል ዓይንና ክንከናኸኖ ዝግባአና ካብ ኩሉ ነብስኻ ቫልያብል ዓይንና እዩ ማለት እዩ። ምክንያቱ ዓይንኻ ዓይንኻ እዩ። ሶ ብዝተኻእለና መጠን ዓይንና ንከናኸኖ። You know, ኣይሻዶው ግበራ፣ ኩሕሊ ክንግበራ፣ ከም ዝበልኩኽን ማስኬራ ክንግበራ፣ ኩሉ ግበራ። ጥራይ እዚኣ ላሽ ግን ኒዮ በላ። ስፔሻሊ እዘን ዓድና ደለኽን ንኣሽቱ ቆልዑት በጃኽን ኣይትግበራ እዩ ነው። ኣብዚ ሲ ሕክምና ኣሎ ንዕኡ ዝኸውን። ኣብዚ ምስ ረኣዩኻ ከምዚ ናይቲ ከምዚስ ከምዚ ከምዚ። ኣብ ዓድና ግን ብዙሕ ስለ ኣርቲፊሻል ገለገለ ስለ ዘይጥቀም ሰብ እዩ ነው። እንተይ ገድሽክን ኣብ ፈተና ትኣትዋ ማለት እዩ። ብዝተኸእለክን መጠን ኒው በላ ኢኹም። ኣብዚ ሕልክን ምኽሪ። ኤኒወይ ክቡራት ኣሕዋተይ እዚኣ ነይራ ናይ ሎሚ። ሶ ሕቶታትክን መሊሰልክን ክኸውን ተስፋ ይገብር ክቡራት ኣሕዋተይ። እዚኣ እታ ዊገይ በቃ ወላ ሓንቲ ትገብረላ ነገር ከዓ የብለይ። እዚኣ ኢላ ትመፅእ በቃ ናቹራሊ ፅብቕቲ እያ። ብጣዕሚ እየ ዝፈትዋ ኣነ። እዚኣ ሳልሰይቲ እያ ማለት እዩ። ሳልሰይቲ ብዙሕ እዩ ከዓ ዝፀንሕ። ከምቲ ዝበልኩን ከዓ ኣነ ከዓ ብዙሕ ስለ ዘይጥቀመሉ። So that's it። ያ ከምዚ ጌርክን ከዓ ቁንን ተብሎ ተደሊኹም። ምስ ቁንን ገለ ምስ ኣበልካ ካልእ ከዓ ተይፈቱ ኣነ ጨና ገብረለይ፣ ካልእ ከዓ እዚ ስፕሬይ ከዓ ገብረለይ። ጥዑም ስፕሬይ ደስ ይብለካ ሽዑ። ያ ከምዚኣ ገብራ that's it። ያ ዊግ ከማን ኣይመስልኒ። ንዝተወሰነ እዋን ሕጂ ዊግ ኣይመስልኒ። ያ ቅርብ ኢለ ዶ ክርእየክን? ያ ኦራይት ክቡራት ኣሕዋተይ ፈቲኽንኦ ክትኮና ተስፋ እንዳገበርኩ ኣብ ዝመፅእ ብኻልእ ክሳዕ ዝመፀክን ዳሕን ቀንያ። ብጣዕሚ እየ ከዓ ዝፈትወክን። ባይ። ብዝተኻእለን ማለት እዩ ኣቮይድ ክትገብርኦ ፈትና። ብዝተርፈ እዚኣ ጨጉሪ ክርእየክን ደልየ ኣውራ ዝመፀኹ ሎሚ። ብዙሓት ኣሕዋተይ ተሓታኒ እዚ ሂውማን ሄር መሲሉክን ካበይ ገዚእኽዮ ሂውማን ሄር ገለ ትብላኒ። ኖ ሂውማን ሄር ኣይኮነን፣ ሰንቴቲክ እዩ። ኣብ ክስታይ ኣለክን ሽም ገለስ የብሉን። ከምዛ ዝረኣኽና እያ ትመፅእ። ነቲ ኣብ ማደላት ኣለዋ ንዐን ትርኢ ምሽ እዚኣ ፈትየያ ገለ ትብሎ። ድሕረይ ከምኣ ልክዕ ኣውርድ ኣቢሎም ውቡኻ ባኮ ኣብ ባኮ እዩ ዝኣቱ። ሽም ገለ የብላን ስእሊ እዩ። ግን ከም ዝብለክን ዘለኹ ልክዕ ጨጉሪ ሓበሻ እዩ ዝመስል። ብጣዕሚ እየ ዝፈትዋ ኣነ። ቀደም ነይሩ ዝገብሮ ዝነበርኩ ከርእየክን እየ ፅንሕነ። ከርሊ እንድዩ እዚ ልክዕ ናይ ሓበሻ እዩ ዝመስል። ከምዚ ኣደይ ጨጉራ ነዊሕ ክስታዩ ከዓ ክብርትዕ መዓት እዩ። ምስ ተሓፅበት ዱር እዩ ዝኸውን። ሕጂ ልክዕ ከምኡ እዩ ዝመስል ክፅብቕ። ተሳኢና ግን ዳሕራይ ማለት እዩ። ሰንተቲክ እያ። ኩሉ ግዜ ክትኣርግ ክትኣርግ ሓሓድሽ ሓሓድሽ ገዝእ ከምዚኣ ማለት እዩ። እዚኣ ከዓ እርግ ክትብል ከላ ከዓኒ ካልእ ከዓ ትገዝእ ማለት እዩ። ክቡር ጋ ኣይኮነን። ከምዚ ኣሽሓት ሂበን ሂውማን ሄር ትገዝኣ እዚ ካብ 30 ቅርሺ ይበዝሕን እዩ። ከቢሩ ተተባሃለ ሳምታይምስ 39 ገለ ይበፅሕ ማለት እዩ። That's it። ካብኡ ንላዕሊ ኣይከብርን እዩ። So ብዝተኻእለክን መጠን ኣቮይድ ሂውማን ሄር። እዚ ከዓ ዝላሽ ኒው በሎ ኒው በልኦ። እንደገና ከዓ ኣልግስ ተቢለንኦ ከዓ ሽል ይብላ። ሪእኽና እንደለኹ ያ ማለት ሲ ናቹራል ዓይንና ክንከናኸኖ ዝግባኣና ካብ ኩሉ ነብስኻ ቫልያብል ዓይንና እዩ ማለት እዩ። ምክንያቱ ዓይንኻ ዓይንኻ እዩ። So ብዝተኻእለና መጠን ዓይንና ንከናኸኖ። You know፣ ኣይሻዶው ግበራ፣ ኩሕልኽን ግበራ፣ ከም ዝበልኩኽን ማስኬራኽን ግበራ፣ ኩሉ ግበራ። ጥራይ እዚኣ ላሽ ግን ኒዮ በላ። ስፔሻሊ እዘን ዓድና ደለኽን ንኣሽቱ ቆልዑት በጃኽን ኣይትግበራ እዩ ነው። ኣብዚ ሲ ሕክምና ኣሎ ንዕኡ ዝኸውን። ኣብዚ ምስ ረኣዩኻ ከምዚ ናይቲ ከምዚስ ከምዚ ከምዚ። ኣብ ዓድና ግን ብዙሕ ስለ ኣርቲፊሻል ገለገለ ስለ ዘይጥቀም ሰብ እዩ ነው። እንተይ ገድሽክን ኣብ ፈተና ትኣትዋ ማለት እዩ። ብዝተኻእለክን መጠን ኒው በላ ኢኹም። ኣብዚ ሕልክን ምኽሪ። ኤኒወይ ክቡራት ኣሕዋተይ እዚኣ ነይራ ናይ ሎሚ። ሶ ሕቶታትክን መሊሰልክን ክኸውን ተስፋ ይገብር ክቡራት ኣሕዋተይ። እዚኣ እታ ዊገይ በቃ that's it። ወላ ሓንቲ ትገብረላ ነገር ከዓ የብለይ። እዚኣ ኢላ ትመፅእ በቃ ናቹራሊ ፅብቕቲ እያ። ብጣዕሚ እየ ዝፈትዋ ኣነ። እዚኣ ሳልሰይቲ እያ ማለት እዩ። ሳልሰይቲ ብዙሕ እዩ ከዓ ዝፀንሕ። ከምቲ ዝበልኩን ከዓ ኣነ ከዓ ብዙሕ ስለ ዘይጥቀመሉ። So that's it። ያ ከምዚ ጌርክን ከዓ ቁንን ተብሎ ተደሊኹም። ምስ ቁንን ገለ ምስ ኣበልካ ካልእ ከዓ ተይፈቱ ኣነ ጨና ገብረለይ፣ ካልእ ከዓ እዚ ስፕሬይ ከዓ ገብረለይ። ጥዑም ስፕሬይ ደስ ይብለካ ሽዑ። ያ ከምዚኣ ገብራ፣ that's it። ያ፣ ዊግ ከማን ኣይመስልኒ። ንዝተወሰነ እዋን ሕጂ ዊግ ኣይመስልኒ። ያ፣ ቅርብ ኢለ ዶ ከርእየክን? ያ። ኦራይት፣ ክቡራት ኣሕዋተይ፣ ፈቲኽንኦ ክትኮና ተስፋ እንዳገበርኩ፣ ኣብ ዝመጽእ ብኻልእ ክሳዕ ዝመጸክን፣ ደሓን ቀንያ። ብጣዕሚ እየ ከዓ ዝፈትወክን። ባይ።